ሰላም ዝኸበርኩም ተዓዘብቲ ሲኔማ ሰመረ። ኣነ መጀመርያ ግዜ እቶም ቅድም ዝረኣኹምኒ ወይ ድማ ዝተዓዘብኩምኒ፣ እዞም ሕጂ ሓድሽ ትርእዩኒ ዘለኹም ሓድሽ ሌላ፣ ኣነ መሓመድ ሳልሕ መሓመድ እበሃል። ከም ወዲ ጀበሊ እየ ዝፍለጥ። ኣነ መጀመርያ ግዜ ኣብ ደቀምሓረ ተወሊደ፣ ኣብ ደቀምሓረ ተወሊደ ዓብየ ክበሃል እኳ ኣይክእልን እየ። ካብኡ ተበጊሰ ብ1960 ድዩ ብ1950ታት መቸም ተወሊደ። ዝያዳ እኳ ንዕድ ዓቢ ክኸውን ደስ ስለ ዘይብለኒ፣ ዓቢ እንጀራ እየ ዝፈቱ እምበር ዓቢ ዕድመ ኣይፈቱን እየ። በርካ ዓቢ ዕድመ ክብሉኻ ከለዉ ሲ ይውዳእካ እዩ ዘሎ ማለት እዩ። በርካ ንድሕሪት ሓደ ስጉምቲ እንድሕር ከይድካ ናብ መቓብር ስለ ትኸይድ፣ ንድሕሪት ማርሻንዴትሮ ስለ ዘይትምለስ ብዙሕ ዕድመ ደስ ኣይብለንን እዩ። ግን ዕድመኻ ምሕባእ እውን ቁሩብ የሕፍረካ ስለ ዝኾነ፣ ሕጂ ማማይ ኮይነ ቀርብ ወይ ጎበዝ ኮይነ ቀርብ ከኣ ስለ ዘየጥዕመለይ፣ ካብ ዓቢ ዓቢ እንድየ። ዝኾነ ኮይኑ መቸም ብዙሕ ነገራት የሕሊፈ። ካብ ደቀምሓረ ምስ ከድኩ ድማ ገለ እዚ ኣስመራ ተናኺፈ እየ። ከምዚ ብዙሕ ወዲ ኣስመራ እየ ክብል እኳ ኣይክእልን እየ። ግን ኣብ ገለ ገለ ምስ ገሊኦም ከኣ ተዓቒበ፣ ኣብኡ ተዓቒበ ከኣ እቶም ዘዕቆቡኒ ሰባት ከኣ ምሉእ ብቕዓት ስለ ዘይነበሮም፣ መቸም ምናልባት ካባይ ንላዕሊ ተሸገሩ እውን ክህልዉ ይኽእሉ እንድዮም። ጸገማት ይስምዓኒ ነይሩ። ቀዳማይ ነገር ናይ ማንነት ጸገም ነይሩኒ። ኦፍኮርስ ኣቦይ ካብ ደገ ዝመጸ የመናዊ እዩ። ኣደይ ድማ ጓልዛ ሃገር እያ። ሕጂ ማለተይ ኩሉ ሻዕ ሕንፍጽና ቁሩብ ብናተይ ርድኢት ማለት እዩ፣ ክብድ ይብለካ እዩ። ምናዳ ኣቦኻ ሃብታም ዘይኮነ፣ ዘየዕበየካ፣ ምስ ከማኻ ዝኣመሰሉ ዘየፋለጠካ ኮይኑ፣ ተመሊስካ ድማ ምስቲ ዘለኻዮ ሕብረተሰብ ድማ ቁሩብ ናይ ትራዲሽን ወይ ድማ ባህሊ ኣሎ። ኩሉ ሻዕ ዓሌት ከልዕሉ ከለዉ ገለመለ ዓሌት ስለ ዘይብልካ ገለ ጸቕጥታት ይስምዓካ እዩ። ኣብ ርእሲኡ ከኣ እቶም ዘዕበዩኻ ከኣ ብቕዓት ናይ ኣተዓባብያ ማለት ዘኽታም ከመይ ጌርካ ከም ተዕብዮ ናይ ፍልጠት ክእለት ከኣ ስለ ዘይነበሮም ተሸጊረ እንድየ። ግን ካባኻ ንላዕሊ ተሸገሩ ኣለዉ ይብሉኒ ንኣሕዋተይ ክነግሮም ከለኹ። እቶም ካባይ ንላዕሊ ተሸገሩ ከም ተሸገሩ እንድሕር ዘይፈሊጦም ከም ኩሉ፣ ኣነ ግን ናይ ብሓቂ ከምኡ ክኸውን ኣይነበረንን። ኣቦይ ከዕብየኒ ነይሩ። ኣብ ሕቑፊ ኣደይ ክዓቢ ነይሩኒ። ኣቦይን ኣደይን ከዕብዩኒ ነይሮም። እዚ ረኺበዮ ዘለኹ ጉጉይ እዩ ኢለ ስለ ዝኣምን ነበርኩ፣ የሳቕየኒ ነይሩ ብጣዕሚ። ማንነተይ፣ መን እየ ኣነ? ምስ መን እየ ዝቑጸር? እቶም እንዳ ኣደይ ከኣ ልክዕ እዮም፣ ማለት ዝገበሩ ብዓቕሞም ኣዕብዮምኒ እዮም። ምስቶም ቆልዑ ብደቀምሓረ ዝጻወት ገለ መለ። ሕጂ ወዲ ሃዳሙ ወይ ወዲ ዓዲ ቀይሕ ኮይኑ ይረኣየካ፣ ትርስዖ ነቲ ኣቦኻ ጀበሊ፣ ግን የዘክሩኻ። ጀበሊ እኮ ኢኻ ኸኣ እብሉኻ። ኸኣ ስምዓካ። ወይለይ፣ ያኻይ ጉድ ረኺበ። እንታይ ኢለ ደኣ ምስዚኦም ደኣ ዝጻወት ደኣ፣ ሓደ ኣፊቱ ትበይ ናብቶም ስድርኡ ደኣ ዘይወስደኒ ኸኣ እብል። ኣቦይ ከኣ ጠሊሙኒ ይኸይዱ። ወይለይ። ኣንታ እዚ ባባ እንዲኻ ትብል ሽዑ፣ ዘየለ ባባ ስቕ ኢልካ እዩ፣ መቐረት የብሉን ደኣ እምበር። ባባሲ እንታይ ኮይኑ እዩ ባባ ከይዱ ተበልኩስ፣ ባባ ደኣ ከይዱ ካልእ ነገራቱ፣ ካልእ ሰበይቲ ሒዙ፣ ኣነ መስክናይ ርኢ ኣለኻ። ኣይቶም እንዳ ኣደይ ከኣ ብቑዓት ምሁራት ኮይኖም፣ እዝስ ጸገማት ኣለዎ፣ ውሽጡ ይስምዖ ኸውን፣ ስነ ልቦናዊ ጸገም ካይወርዶ ከምኡ ይትበልዮ፣ ጌጋ እዩ ክብሉ ኣይክእሉን እዮም። ከምዚ ዝቕጻዕ ዘለኹ እዩ ዝመስሎም። ዳሕራይ እንታይ ኢሎም ነይሮም የረዱኻ? ነባሪ ኮይንካ፣ ከምዚ ኮሚኒቲ ኣለካ ኣብዚ ዓዲ፣ ከም ማሕበር ኮይንካ፣ ከምዞም ረሻይዳ ዝነብሩ ከኣ ካይኮኑ፣ እቶም የመን ከኣ፣ ኩሎም ከኣ ፍቕሪ ናይ የመን ከኣ ኣለዎም። እቶም ኣብዚ ኣየቕርቡኻን እዮም ከኣ፣ ኣጋጣሚ ኮይኑ፣ እቶም የመናውያንሲ ክፉኣት ኮይኖም ዘይኮነስ፣ ኣይትፍለጥን ኢኻ። ምናልባት ኣቦኻ ካብቶም ውጹዓት፣ ኣብ የመንሲ ባዕሉ ማለት ጸቕጢ እውን ነይርዎ ክኸውን ይኽእል። እቲ ወላዲና እውን ማለተይሲ ካብ ብዙሕ ተቐባልነት ዘይነበሮም ኣብቲ ሶሳይቲ ሰብ ግደ ዘይኮኑ ግዲ ኮይኑ፣ እቶም የመን ከኣ ዘይትፈልጦም ኢኻ እንድዮም ኢሎምኻ። የመን ኢኻ ኢሎምኻ፣ ኖ? ዋላ ሓደ ብነጊሮም እንተዘይነግሩኒ እኳ ምሓሸኒ። ዓዲ ቀይሕ ኮይነስ ሓደ ሓሳብ ምኾነለይ። ተመትኮም ምስኦም ወስኩ፣ ውሕጅ ተወሰደኒ ምስኦም ወስደኒ። ክልተ ሓሳብ ሒዘ። የመን እየ እንተበልኩ የዘክሩኒ ኸኣ የባ። ኣነስ ወዲ ሃገር እየ፣ እዚ ከባቢ ከምዚኦም ኩዕሾ ካብ ተጻወትኩ፣ ሻኳ ካብ ተጻወትኩ፣ ብሓንሳእ ካብ ጎየና፣ ኣብ ሓመድ ካብ ተጻወትናሲ፣ እዛ ዓዲ ብጻሓኒ እዩ ገለ መለ ኢልካ ምሽ ትኣምን፣ ደሓር የዘክሩኻ ኸኣ። ደሓር ሓንቲ ሓላፍነት ዘይብልካ ምናዳ ጉቡዝ ምስ በልካ ወዲ 14 ዓመትሲ፣ ኩሉ ሰብ ኣነ በልፅ ስለ ዝብል፣ እዚ ባህርያት ናይ ወዲ ሰብ እዩ። ጥልያን ንሕና ተበርከ ተፈላለዩ እዩ ህዛብ ኣብ ዓለም። ጥልያን ብጥልያንነቶም ይኮርዑ፣ ፃዕዱ ብፃዕዳውነቶም ይኮርዑ፣ ፀሊም ብመልክዑ ይኮርዕ፣ ሓበሻ ብናቱ ታሪክ ይኮርዕ። ሕጂ ኣነ ታሪክ ይስእን ኣብ መንጎ የመን ካይከውን ኣብ ገዝኦም ኣይከይድ፣ መረቕ ኣይሰቲ፣ ኣይነግሩኒ፣ ምስኦም ኣይስዕስዕ። ጉድ እኮ ረኺበ። ኤሪትራ ኢለ ዕሪ ከይኣምን ከዓ የዘክሩኒ ከዓ እቶም ኣኮታተይ ከዓ። እናኸዱ ገለስ ሓውና ኢኻ፣ መልሓስኻ እንታይ ከምኡ ከም ወላ ፈይጥካ ኩለኻ ዳሕራይ ጥዑማት ገዛ ዋ፣ እንታይ ትፈልጦም? ወዲ ሓፍትና ኣለኻ፣ ወላ ሓደ። ዋ፣ ኣበይ ደኣ ክትከይድ? ተሒሎምኻስ ወይለ፣ ደሓን ባባ ካብ ጠለመንሲ፣ ደሓን እዚኦም ኣለውና ካይትብል፣ 10 ግዜ ኢኻ ሰሚዕካ። ዋ፣ የመን እኳ ከምዚኦም ዝገብሩ። እቲ ናይ ጌጋታት ናይ የመን ይግበር፣ ኩሉ ሰብ ኣነ ላዕሊ እንድዩ ዝብል። የመን ከምዚ እኳ እዩ ዝገብር። የመን ፈረስ ከምዚ እኳ እዩ ዝገብራ። ከምዚ ገይሩ እኮ ይሽከም። ከምዚ ደደኽመቶም ምስ ነገሩኒ፣ ኣነ ሽዑ ዝገብሮ ኤሪትራ ከይብል። ንሶም እቶም ኣኮታተይሲ ኣይኮንካን እንድዮም ዝብሉ ዘለዉ ብካልእ ኣዘራርባ። ናይቲኦም ተነጊሮምስ ናይ ገዛና እዮም ዝነግሩኒ ዘለዉ ማለት እዩ። ርፍዖ ከሎ ከምዚ ዝብል፣ ዳሕራይ ዕማመቱ ከምዚ ገብራ፣ ዳሕራይ ጌጋታቶም ነናካ ጌጋ ከምዚ እንድዩ ዝብል ገለ ምስ በሉኒ፣ ወይ ጉድ። ሕጂ እዚ ጸቕጢ ናይ ምንታይ ይገብረልካ? ናይ ማንነት ጸቕጢ ይገብረልካ። ወዲ ሰብ ካብ ሕቑፊ ኣዲኡን ካብ ሕቑፊ ኣቦኡን ወፂኡ ዝረኸቦ ጸገማት ማለት እዩ። እዚ ሰብሲ ንሓዉ ሰብ ብናቱ ሽግር እዩ ዘምህሮ። ብሽግር ናይ ካልኣት ሰባት ኣይትምህርና። ሓንፈጽ ሴንስ ኣቦ እዩ ኸዓ። ኣቦ ተዝህሉ ሓንፈጽ እኮ ጽቡቕ እዩ። ካብኡ ንሱዳን ከይደ፣ ኣብ ሱዳን ልክዕ እዩ። ኣብ ስደት ብዙሕ ፈላጣት ረኺበ፣ ብዙሓት ካብ ብዙሕ ሰብ ተማሂረ፣ ሕማቕን ጽቡቕን ተማሂረ። ቀደም ወዲ ሃብታም፣ ዶማንዳ ጌርካ ኢኻ ዝዛረቦ ነይሩ። ዳሕራይ እዚ ሃይለ ስላሴ ከሎ ኣብዚ ከም ነለልዮ ነርና፣ ግን ብዙሕ ሽዑ ንኣሽቱ ስለ ዝነበርና፣ ዘበን ሃይለ ስላሴስ ነናቱ ዘመን ኣለዎ እንድዩ። ኣነ ዝፈልጦ ናይ ፖለቲካ ዓቕምታት የብለይን። ግን ኣብኡ ከሎስ ነይሩ ሃብታም ክበሃል ከሎ፣ ዘካይድዎ ሃብታማት፣ ምስኡ ዝዕልሉ ገለመለ፣ ምስ ሃብታም ኮፍ ኢልካ ምዕላል ኣብዚ ዓዲ ዳርጋ ዶማንዳ ጽሒፍካ እዩ ነይሩ። ሕጂ እቲ ሽግር ናይቲ ናይ ሃይለ ስላሴ ምእላይ ምስ መጸ፣ እቶም ሃብታማትን እቶም ስድራ ዘይብልና፣ ስድራ ዘይብልና ከሰላ ኣኪባ ብሓንሳእ ኣኪባና። ወይለይ፣ ሕጂ ቁሩብ ከኣ ተስፋ ጌርና፣ ወይለይ፣ ኩልና እባ ሰብ ኢና። ወይለይ፣ ኩልና ሰብ እባ ኢና። ወይለይ፣ እዛ ዓለም እባ ኩልና ብሓንሳእ እያ ትብጽሓና። ቁሩብ በዓል ባባ ገዲፉኒ ዝብል ኣነሲ፣ ግዜ እውን እባ ገድፈካ እዩ። እዚኦም ባባ ይገደፎም፣ ግን ግዜ ብሓንሳእ ሰቢርና፣ ሽዑ፣ ሃብታም እንታይ ይብል ፈሊጥና። ስኡን ከመይ ገይሩ የስተማስል ከምዚ ናህና ሰሚዕና። ተባኣሳይ፣ ከመይ ገይሩ ንሰብ ነገር ይደልዮ፣ ከመይ ጌርካ ከም ትከላኸሎ ከዓ ተማሂርና። ኣብ ሱዳን ምስ ከድና ኣብ ፈኮስተ ስራሓት ኣቲና። እንዳ ሻሂ፣ ተለኣኣኻይ። ኣነ ምናልባት ወዲ ኣስመራ፣ ወዲ ኣስመራ መን እዩ እንድሕር ኢሎምኒ፣ ኣነ ነስመራ ብልክዕ ከም ወዲ ኣስመራ ይፈልጣን እየ። ዘሕፍር ኣይኮነን፣ ኖ። ንሕና ዝያዳ ድሕሪ ናጽነት ኢና ኣብ ኣስመራ፣ ኮምቢሽታቶ ፈሊጥናዮ እምበር፣ ቅድሚ ከምኡ ምዃኑ ንኣስመራ ንመጽእ ነይርና እንዲና። ወላ ኮምቢሽታቶ ምኻድ ብዙሕ ኣስመራ ኣይጸገብናዮን። ቅድሚ ነስመራ ሕጂ ዝያዳ ዝፈለጥናዮ ድሕሪ ናጽነት ዝያዳ ኣስመራ ርኢናያ። ዳርጋ ከማን ኣብዚ 90ታት ስለ ዝመጸናስ፣ ወረ ደቂ ወዲ ኣስመራ ከማን ኢሎምና፣ ከምዚ ጸቢብ ስረ ተኸዲንና፣ ከምዚ እዚ ጃኬት ደቂ ኣስመራ ዝገብርዎ ጌርና እምበር፣ ዝፈለጥዎ እኮ ኣይፈለጥናን። ግን ጌርና ከም በዓል ጫማ፣ እዚ ጫማ እዚ ጸቢብ ከምዚ ናይ ደረፍቲ ዝመስል፣ እዚ ክድንሱ ዝኸለዉ ዝገብርዎ፣ እሱ ንገዛእ ርእሱ ከም ከተማውትነት ይቑጸር እንድዩ። ኣብ ኣስመራ ምስ መጸኹ ድማ፣ ኮርስ፣ ነይሩ ጸገማት፣ ሰብ ይኣሊ ነይረ። ድሕሪኡ ዝያዳ ምስቶም ደቂ ኣስመራ ኢና። እቲ ኤክስፐሪንስ ምስ ሰብ ምዃን ገለ እቲ ተመክሮ ካብ ሱዳን እየ ወሲደዮ። ከምቲ ቅድም ዝበልክዎ፣ ምትእትታው ምስ ሰብ፣ ሰብሲ ክቕበለካ ከም ዝኽእል፣ ሰብ ከም ምዃንካ። ሕጂ እንታይ ኮይነ ዓብየ ግን ኣብዚ ምስ መጸኹ ኣስመሪኖ ኮይነ። ኣስመሪኖ ኮይነ። ሕጂ ሕጉስ ይብል። ብኸምኡ ሕጎስ ወላ ደሞዝ ይውሕድ ከሎ ክሓልፍ ከሎ ወዲ ኣስመራ፣ ወዲ ኣስመራ። ወይለይ፣ ኣታ ዘይጸዓርኩሉ እባ፣ ዘይተወለድኩሉ ኣስመራ፣ ኣስመራ። ንምንታይ ምስልካ ከምኡ ዝብሉኻ? እዚ ከምዚ፣ ንምሳሌ፣ ከምዚ ሕጂ ዝሓወይ፣ እዚ ጋዜጠኛ፣ እዚ ምስ ሰብ ዘፋለጠኒ ገለ መለ፣ ዝያዳ ንሱ ከማን ጠቒሙኒ ገለ መለታት። ማሴሲ ወዲ ኣስመራ ክብለካ ዝኽእል እንታይ ከም ምዃኑ፣ ተኸደን፣ ወልውሎ፣ ገጽካ ተሓጸብ፣ ዐሪኻ። ዝኳሓል ተኾይኑ እውን ናይ ኣወዳት ተሎ ከለኹ እውን ተኳሓል ዘየሕፍር ተኾይኑ ተቐምቀም ገለ ናኒ። ኣስመራ መቸም በዚ ምቕምቃምን ገለ ብትምህርቲ እየ ደኣ ስኢለ ደረጃይ ዘየመሓየሽኩ ወይ ከዓ ማኪና እናኸደት ኮላ ዘይዓረኹ ወይ ዘይዘወርኩ ቁሩብ የጉህየኒ እምበር፣ እዚ ኣከዳድና ገለ መለ እዚ ጋሻ ኮፍ ኢልካ ተፈሲሕካ ኮፍ ምባል ዳርጋ ኣጽኒዐ እየ። ሕጂ ዳርጋ ወዲ ኣስመራ ኮይነ። ሕጂ እንታይ ይብለኒ ከምዚ ብዙሕ ገለ ዝፈልጥ መሲሎም፣ ኣስመሪኖ፣ ሄ፣ ኣስመሪኖ። ዋ፣ ኣላቦ። ኣይኸሰርኩን እባ ኣነ ዋላ ባዕለይ ሕጂ እቲ ኣስመሪኖ ምባል እንታይ ኮይኑ ይስምዓኒ? ከምዚ ዓቢ ደረጃ ዝረኸብኩ ሕጉስ ትብል። ዋላ ሓደ ጥራይ ምግቢ ድዩ ዘሐጉሰካ? ሓቀይ ጥዑም ዘረባ እውን የሐጉሰካ እዩ። እቲ ኩሉ ሰኣኖሲ እታ ኣስመሪኖ እንቋዕ ረኸብና ኢለ፣ ወይለ ኣስመሪኖ እባ ኮይነ። ግን ገሊኦም ኣሎ ኣስመሪኖ ተቕንኦም ኣለዉ ዝፈልጡኒ ብሱዳን። ሓሳዊ ኣስመራ ሕጂ እንዲኻ ፈሊጥካ ካብኦም ይሃድም እየ ካይነግሩለይ። ነቶም ኣስመሪኖ ካብ ኣስመሪኖ ካይወፁ ገሊኦም ኪድ ሓሳዊ። ታይ፣ ነርና እንዲና። ዘበን ሃይለ ስላሴ እኳ ኣነ ኣብዚ ነይረ። ዘይነበርካ ሽዑ እብሉኒ። ነይረ ግን ሕቡእ እየ ነይረ። እታ ሕቡእ ወለ እሞ ኣስመራ ኣይኮንካን። ካብ እንዳ ሻሂ ንገዛ ብርሃኑ ተኸይድ እንድሕር ነርካ ሲ፣ ከመይ ጌርካ ወዲ ኣስመራ ዝበሃል ዘምሲ እዩ ኖ። ዳሕራይ ወዲ ኣስመራ ክትብሎ፣ ሕጂ ቀደም እንታይ መስለኒ ነይሩ? ከምዚ ወዲ ኣስመራ ገለ ይፈርህ ነይረ። ወዲ ኣስመራ ገለ ክብለካ ከለዉ እንታይ ኮይኑ ይስምዓኒ? እስኪ ማንካ ስራሕ። እስኪ እዛ ማኪና ዓርያ። ይመስለኒ ነይሩ። ዳሕራይ ደፊረ ንሓደ ኢለ እዚ ምስ መጸኹ ካብ ሱዳን ምስ መጸኹ፣ ወዲ ኣስመራ ኢለ። ባርኒኖ ትፈልጣ? እወ። ባርሊሊ ትፈልጣ? እወ። ሕጂ እንታይ ወይለ ወዲ ኣስመራ ኣምሲኻ ምእታው በቲ ወዲ፣ ከምኡ እዩ ኣስመራ፣ ወዲ ኣስመራ ካልእ መግለጺ ኣለዎ እንድዩ። ወዲ ኣስመራ ከም ጥዑም፣ ከም ፈላጥ፣ ከም ምሁር፣ ከም ትሑት እዩ። ግን ንሱ ብኻልእ ወሲድዋ። ሕጂ ከም ናቱ ፈኺሳለይ። ባርኒኖ ትፈልጣ? እወ። ባርሊሊ ኸ? እወ። ሕጂ እሱ ብምንታይ፣ ሕጂ ብናቱ ኣረዳድኣ እንታይ ኣምስዩ ዝኣቱ እዩ ወዲ ኣስመራ ማለት እዩ። ምምሳይ ክኢልና የለና ኢለ፣ ሽዑ ምምሳይ ጀሚረ ገለ መለታት። ወላ ንገንዘብ ተሰኣንኩ ጥቓ ባርሊሊ ጠጠው ብል። ጥቓ ባርሊሊ ጠጠው ብል። ጥቓ ባር ቶቶ ጠጠው ብል። ሕጂ፣ እወ፣ ወዲ ኣስመራ ንምዃን ጻዕሪ ገለ። እወ፣ በርከት ወዲ እኮ ይጸይቑለይ። ወዲ ኣስመራ እዚ ገለ እስኪ ማኪና ዓርያ ገለ ተዝብለ፣ ወይለይ መካኒክ ኣይኮንካ እባ ኣስመራ ኣይትኸውን ኢኻ ኢለ ገለ ወይ መምህር እስኪ ኹንካ እንተዝብለኒ። ፎኩስ ነጊርኒ። ባርኒኒ ትፈልጣ ኣይፈልጣን እየ ተዝብሎ ወዲ ኣስመራ ኣይኮንካን ክብል። ባርኒ ይፈልጦ፣ ባርሊሊ ይፈልጦ፣ ባሮዛቲ ይፈልጦ፣ ኩሉ ንዒልለይ ገለ በሉ። ፈልጦ ኸኣ ኢለ ይበር ከይኸሰካን ኢኖ፣ ኣይትፈልጦን ኢሉ ከሰካ። በቃ ባዕሉ ኸኣ ኣውሪለይ። ንሱ ፈሪሙለይ ድሓር፣ ኣዝማሪኖ እንድዮ ምስ እንዲ ገለ። መልከ ብኸምኡ እዩ ዝርድኦ ንዑ። እቲ ዝርድኣኒ ሰብሲ እንቋዕ ብኸምኡ መጸኒ ማለት እዩ። ወሎ ኣዝማሪኖ ደኣ ኣበይ ተማሂሩ? ክኸብደካ እዩ ናይ ገሊኦም። ኣዝማሪኖ ዲኻ? ምሽ ኢኻ? እወ፣ ምሽ ትብሎም። ቃሃዝ ተማሂርካ? ብጓጣዕ። ኣይተማሃሩ። ወይ ኣብ ኣስመራ ኣውጻእኒ እዩ፣ ወይ ንሱ ከሕርቐኒ። ገለ መለ፣ በዓል መን ነይሮም ኣዕሩኽትኻ? ቺኔማ ትኣቱ ነርካ? ቺኔማ ገለ መለ ተሓቢእና ኢና እምበር፣ እቶም ዘዕበዩኒ ቺኔማ ኣይትእቶ እዮም ዝብሉኒ፣ ካይጽየቕ። ቺኔማ ከኣ ኣይኣቱን እየ ነይረ፣ ገለ ተሓቢአ ኣቱ በርከ። እንድሕር ኣትየ ከማን ኣይነግሮምን እየ ነቶም ዘዕበዩኒ። ቺኔማ ኣትየ እንተኢለዮምሲ፣ ይስድድ ኣሎ፣ ዘይግቡእ ይሰርሕ ኣለኻ ይብሉኒ። ቺኔማ ካይጸገብና እየ ገለ መለ። ሕጂ ቺነማ ምእታው ገለ መለ፣ ኣወዳት ደቂ ገዛውቲ ምፍላጥ ገለ። ሕጂ ግን ሓቂ ሓይሽ ድሕሪ እዚ ናጽነት ናይ ብሓቂ ተመሓይሽና፣ ደቂ ኣስመራ ተጸዊዕና ገለ መለ፣ ምስ ዓበይቲ ጠጠው ንብል፣ ዓበይቲ ፈረድቲ፣ ምስ ጋዜጠኛታት ተፋሊጥና። ጋዜጠኛ ሕጂ ከምዚ ክልኩል እዩ ዝመስለና ነይሩ። ገለ ገለ የዕልለካ ገለ ሕጂ ምሕታት ወይለ ኣነ ተሓቂ ወይለ ጋዜጠኛ ደኣ ከቢድ እንድዩ። ጋዜጠኛ ሲ ከቢድ እዩ ሓቀይ። ይስሕቐካ ገለ መለ። ተጋጊኻ ወረ ትብሎ። እሞ እቲ ድፍረት ናተይ ካይተማሃርኩ። እቲ ጋዜጠኛ ወይለይ ተጋጊኻ እባ ትብለኻ። ተጋጊኻ ተኢልካ ገለስ ፈሊጡ ኣሎ እዮም ዝብሉኻ፣ ዋላ ኣብ ውሽጥኻ ይፍለጥዎስ። ከምኡ እናበልና መቸም እቲ ኣስመራ፣ ደቂ ኣስመራ ኮይንና ማለት እምበር፣ ከምዚ ጽሩያት ደቂ ኣስመራ ኣይኮናን። ሓቂ ሓሻይ ኣስተማቐርናዮን ነርና ብንእስነትና። ሕጂ ግን ኣስተማቒርናዮ። ምስ ዓበይቲ ተፋሊጥና። ምስዞም ርኹባት ናይዚ ዓዲ ከማን ተፋሊጠ። ከምዚ ርኹብ ይሰጎካ ገለ መስለኒ ነይሩ። ርሒቖም ከማን ኮፍ የብሉኻ ኣብ ሳሎን ገለ ወይ ተሓሊፉለይ እባ እዩ። ጥዕምና ማይነስ ነቲ ናይ ቀደም ዘይኮንኩዎስ ኣየሕረቐንን ማለት እየ እምበር፣ እዚ ሓድሽ ኣዝማሪኖ ምስ ኮንኩ ዳርጋ ሞራለይ እናለመለ ገለ ክዳን ከማን ይቕይር ገለ። ቀደም እንድሕር ተመሺጠ ገለ ከምዚ ወዲ ኣስመራ ዝኹርየልካ ገለ መስለኒ ነይሩ። መን ኣፍቂዱልካ ገለ ዝብል። ሕጂ ግን ይምሸጥ ገለ ይቕምቀም። እዚ ጨና ከማን ይልከ ኣለኹ፣ እዚ ናይ ትሽትሽ፣ ናይ ክሳድ ገለ መለ። ይህቡኻ እንድዮም ካብ ኣሜሪካ መጺኦም ገለ መለ። እዚኣ ቤላ ንክሳድካ ይግብኣኒ ድዩ ይብለኒ። ይሓዝኑ። ሰብ እንዲኻ፣ ድሓረ መኽሰብ። እዋ፣ ከምኡ ጌርካ ሕጂ እዚ እቲ ሕልፈታት ናይ ወዲ ሰብሲ ይፈላለ እዩ ማለት እዩ። ጠጠው ኢልካ እንተ ረኣኻዮስ ውሽጡ እንድሕር ጎርጊርካዮ ክንደይ ካባና ንላዕሊ ተጸገመ እውን ይህሉ ማለት እየ። ኩሉ ጥዒምዎ ማለት፣ ኩሉ ስድርኡ ሓቒፎም ኣዕብዩ ማለት እዩ። ገሊኡ ኸዓ ተዳሂሉ ከሎ መበቆለ ስርዓቱ ሓያል ኮይኑ፣ በቃ ዘይጸዓድ ናይ ተፈጥሮ ተውህቦ እዩ እሱ። ሞር ሓያል፣ ንዚ ኩሉ በናጢሱ ሓያልን ክኢላን ምሁርን ኮይኑ ዘሕልፎ ሰብ ከኣ ኣሎ። ገሊኡ ከኣ ዘይክእል ኣሎ፣ ኖርማል ኮይኑ ይህሰ። እቲ እንታይ ደለኒ እዩ፣ ሰብ እንታይ ይብለኒ፣ ነብስኻ ኣትሒትካ፣ ንነብስኻ ኣንኢስካ ምርኣይ እንታይ ኣለኒ ኣነ ወሪዱለይ። ብኸምኡታት ኢና ሓሊፍና ማለት እዩ። ኣብ ገለ ገለ ዘን ምዕቡላት ሃገራት ክነግሩኻ ከለዉ ገለ ወዲ ከተማ ዘብሎ ንሰብ ስትሪት ዋይዝ ማለት እዩ። ስትሪት ዋይዝ ዝብልዎ ጸዓዱ ስትሪት ዋይዝ ማለት ኣብቲ ዝዓበየሉ ጎደና እንድሕር ረቢሑ እዩ። ምሳሌ ሕጂ ኣስመራ ዝበላሶታት ኩሉ ፈልጦ እያ። እሱስ ይፈልጦ ይሪኦ ገለ። ግን ኣብ ውሽጢ እንታይ ይስራሕ ኣይፈልጥን። ኣሰልካ ነቲ ተራሶ ዝሰርሕ ኢኻ ትርኢ። እንታይ እሞ ገብረልካ እዩ? ተራሶ ዳ ወላ ኣድጊ ሪኦ። ኣስመራ ዳ ወላ ኣድጊ እኮ ዞሮ እዩ። ግን ኣብኡ እንታይ ይስራሕ? ካብኡ ኸ እንታይ ትረብሕ? ኣብኡ ኸ እንታይ ትዕሪ? ኣብኡ ኸይድካ ኸ እንታይ ተሳልጥ? ድሕር ዘይትፈልጥ ኮይንካሲ ከተማ ዳ እሞ እንታይ ክገብረልካ እዩ? ከተማ ዳ ወላ ከልብስ ኣሎ እንዶ? ከልቢ ከማን ኣሎ፣ ወላ ሓደ ኣብ ውዕል እንዲ። ከምኡ ኢና ማለት እቲ ዘየፍሪ ሰብሲ፣ እቲ ዘየፍሪ ገሊኡ ኮይኑ ኣነ ዝስምዓኒ ኣብ ክዳን ጥቀለ ዘንጸባርቕ። ሕጂ ክዳን ተኸዲንካ ዘይቲ ተለኺኻ ኣስመራ ምዛርሲ መን ደሞዝ ይበካ? ወይ እንታይ ክትከስብ ትኽእል? ኣይተሳልጥ። ምምሕዳር እንታይ እዩ? ኣበይ እዩ? ንምሳሌ ፓስፖርት፣ ኢንተርቪዛ፣ ቪዛ፣ ኢሚግረንት ቪዛ፣ ገለመታት ንሓደ ሰብሲ ካልእ ስራሕ ኣለዎ። ኢሚግረንት ቪዛ ከማን ኣይትፈልጦን ኢኻ። ምኽንያቱ ስራሕኻ ኣይኮነን። ትፈልጦን ኢኻ። ነቲ ከተማ ጥራይ ኢኻ ትፈልጦ እምበር፣ ፓስፖርት ሒዝካ ናበይ ከይደ? ገሊኡ መዘገጃ ቤት ዝኸይድ ኣሎ፣ ዘይፈልጥ ኣሎ። ፓስፖርት ሒዝካስ ኣበይ ከም ትኸይድ? ሕጂ እዚ ንገዛእ ርእሱ ከተማውነት ይበሃል። ብኻልእ ኣርእስቲ። እቲ ከተማውነት ሲ ተፈላለየ እዩ። ንምሳሌ ወዲ ከተማ ዝበሃል ኣብቲ ጎደናቲ ረብሓታት ዝፈልጥ፣ ኣበይ ትኸይድ፣ ንመን ትነግሮ፣ በየን ትኸይድ፣ ፍቾ ታሳ ኣበይ እዩ፣ ፍቾ ላቮሮ ኣበይ እዩ፣ ኣብ ፍቾ ላቮሮ ከይድካ ንመን ቁጽሪ ክንደይ ትረክብ፣ ገለ ከም ዘይፈልጡ ኣለዉ። ጥራይ እንዳ ሻሂ ሰትዮም ገለ መለ ይምሸጡ፣ ሊነቲ ይልከዩ፣ ካብ ወጻኢ ገንዘብ ዝመጾም ገለ መለ ኣለዉ። ቁሩብ ትምህርቲ ከኣ ክሳብ ሻምናይ ክፍሊ፣ ራብዓይ ክፍሊ ዝገደፍዎ ኣለዉ። ሕጂ እንታይ ብሊነቲ ጌርካ ጨጉርኻ በጥ ምባል፣ ንሱ ሕጂ ከኣ ከም ወዲ ኣስመራ ዘብሎ፣ ሕጂ መብዛሕትኡ ከምኡታት እዮም ኣዕሩኽተይ ኣነ። ከምዚ ጨጉርኻ በጥ ኣብሎ፣ ኣየጥዓመልካን፣ ጸሊም ግበረሉ፣ ገለ መለ፣ ኣፍካ መርሚሩ ኣሎ፣ ገለ መለ፣ ብዙሕ ተጎጽጎጽ፣ ገለ ብሎ። ሕጂ እንታይ ማለት እዩ? ኣብ ምብልጭላጭ ዝኣምኑ እዮም እቶም መብዛሕትኡ ዘጋጠሙኒ ንዓይ። እምበር ከምዚ ተምሃር፣ ፍለጥ፣ ክእለት፣ ገለ መለ፣ ገለ ዝብልንስ ኣዝማሪኖስ ነናቱ መግለጺ ኣለዎ። ገሊኦም ጉሩብ ኣዝማሪኖ ክትብሎም ከለኻ እንታይ ኣብ ኣስመራ ዓብዩ ተማሂሩ ትሕትና ዘለዎ ምቕሉል ነቲ ስርሑ ኣብ ግብሪ ዘውዓለ እዚኦም ካልእ ኣዝማሪኖ እዮም። ኣዝማሪኖ ዘምሲ ኣብ ባር ኣዝማሪኖ ዝብልዎ ኣለዉ። ኣዝማሪኖ ዝመሻሸጥ ምስ ኣዋልድ ዝውዕል ኣዝማሪኖ ዝብልዎ ኣለዉ። ኣዝማሪኖ ትሕቲ ማኪና ኮይኑ ሞቶረ ዝዕሪ ኣዝማሪኖ ዝብልዎ ኣለዉ። ኣብኡ ምርጫታት ኣሎ ማለት እዩ። ነቲ ኣስመራስ ከም ድላይ ኣዝማሪኖ ዝብልዎ ከዓ ዘሳልጥ ከተማ ጽቡቅ ገይሩ ፈሊጡ መኽሰብን ክሳራን ዓበይቲ ደለልቲ ከዓ ደቂ ኣስመራ ዝበሃሉ ኣለዉ። ሕጂ እቲ ኣዝማሪኖ ንስኻ ፍንጫሉ ኢኻ ትፈልጥ። ንሕና መብዛሕትኡ ግዜ ምምሽሻጥ ዝኣምኑ ጥራይ ደቂ ኣስመራ ገለ እዮም ኣነ መብዛሕትኡ ዘጋጥሙኒ ገለ መለ ጨና ተለኸ። ሙታንት ክንደይ ሙታንት ኣለካ ኣብ ገዛ ዝብሉኻ ኣለዉ። ሕጂ ሰለስተ እንድሕር ኢልካዮም መዓስ ተሓጽቦ መዓስ ተጽርዮ ገለ ዋላ ሓደ እንታይ ደለዎ እዩ። ሕጂ ኣብኡ እዩ ገላልጾም ገለ ትሕጸብ ዶ ነፍስኻ ከኣ ኣብሉኻ። ከምዚ ከልቢ ዋ ሕጸብዎ ገለ ትብሎ ተሓጸብ ከኣ ኣብሉኻ ማለት ድሕሪ ሕጂ ኣብ ሰሙን ይሕጸብ ኢልካ ትጋገ ኣለኻ ኣብሉኻ። ኣብ ክልተ መዓልቲ ተሓጸብ። ኣነ እንታይ ይብል፣ ከም ኣርእስቲ ሰብሲ፣ ነገር እዩ። ሰብ፣ እንስሳ ዝንነብሮ ኩሉ ነገር እዩ። ነገር ድማ ዝፈጠረ ኸዓ መቸም በብእምነቱ ሰብ ነናቱ መግለጺ ኣለዎ። ሕጂ ሓደ ሓወይ ካብ ኣሜሪካ መጺኡ ነዛ ነፍሰይ ኣነ ከም ከቢድ ሰብ፣ ከም ባዕለይ ዝቆጻጸራ፣ ከም በቃ ዳርጋ ምናዳ ካብ እምነት እውን ርሒቕካ ከምዚ ባዕለይ ንነፍሰይ ምሉእ ብምሉእ ከድሕና ዝኽእል ከም ከም ሰብ ኣእምሮ ተዋሂብኒ እንድዩ፣ ከም ሰብ እውን ልቦና ተዋሂብኒ እንድዩ። ግን ኣሎ ነገራት ወዲ ሰብ ምሉእ ብምሉእ ከም በዓል ሞት፣ ከም በዓል እርጋን፣ ከም በዓል ስሒትካ ምዝራብ፣ ከም በዓል ኣጥዒሙኒ ኢልካ ዘየጥዕመልካ ምዝራብ፣ እዚ ብዙሕ ወዲ ሰብ ክቆፃፀሮ ስለ ዘይክእል፣ ኣነ ሓሚመ ልበይ ይብለኒ ዓርከይ እዩ። ዋ፣ ይሄ ኦፕራስዮን እየ ገይረ፣ ኸርእየካ ዶ? ኣላቶ ላፕቶፕ እስኪ ርእየኒ ኢለ ስኢሉ ምስ ርኣያት፣ ሕጂ እታ ከምዚ ሜሽን እታ ልብስ ከምዚ ትብል። ዋ፣ እዚኣ እንታይ እያ? ልቢ። ዋ፣ ከምዚኣ ትብል? ጠጠው ኣይትብልን? ዋ፣ ጠጠው እንተ ኢላ ደኣ ትመውት እንዳ። ዋይ፣ እዛ ልቢ እዚኣ ጉድ ረኺባቶ ዘላ። እሞ እዚኣ ጠጠው ካይትብል፣ ወላ ሓቆም እዮም ኣባላልዓኻ ቀይር፣ ሓንሳእ እንጣጢዕ ቀይር ገለ ዝብልና፣ እዚኣ ካይትህሰ ኢሎም እዮም። ከምዚ ኢና። ዋ፣ ኣንታ ማኪና ኣባሓባና ተሓይዞም፣ እዞም ሰባት ድሕሪ ፍጥረቶም ዝሰርሕዋ ሳስኳ ተዕርፍ። ከምዚኣ ትብል? ወ፣ ከመይ ከኣ ትብል እታ ልቢ? ምሁር እዩ ወዲ። ከምዚ ከማኹም ተማሃረ እዩ። ዋ፣ እንታይ እዛ ልቢ እዚኣ ደኣ? መዓስ ደኣ ትድቅስ? ንስኻ ኢኻ ትድቅስ፣ ንሳ ኣይትድቅስን እያ። ደቂሰ ከለኹ ከምኡ ትብል? ወይ፣ እዚ ዝዓቕሚ ኣነ ሓፍ ኮፍ ዝብል? ንሳ ጠጠው ተኢላ ኸ ጠጠው ትብል። ድሕሪኣ ኸ ተሓንጎል ጠጠው። ድሕሪኡ ኸ በይ ትኸይድ እንድዒ ኣብ ዘይንፈልጦ። ከምዚ ካብ ዘይፈልጦ ዝመፀናሲ። ሕጂ እንታይ በሃላ እየ፣ ኩሉ ሻዕ ወዲ ሰብሲ ዝመልኮን ዘይመልኮን ስለ ዘለዎ፣ ንሕና ከም ፍጡራት መጠን፣ ምናልባት ብዙሕ ተዘራሪብና ንኸውን ቅድሚ ሕጂ፣ ቅድሚ ሕጂ ዝረኣኹምኒ ብዛዕባ ሕሜታ፣ ብዛዕባ ጃህራ፣ ብዛዕባ ሰብ ካብ ሰብ ከመይ ገይሩ ክበልጽ ከም ዝደሊ፣ ሰብ ንምንታይ ከም ዝነብር ገለመለ፣ ሚዛን ትበሉ ኢኻ። ገሌኻ ብጌጋ ተልዕሎ፣ ገሌኻ ብኻልእ ጠዊኻ ትዛረብ፣ ገሌኻ ማለት ልክዕ ካልእ እንድዩ። ምናልባት ካባና ንላዕሊ ልክዕ ክዛረቡ ዝኽእሉ ይህልዉ ኢልና ስለ ንኣምን፣ ግን ሰብሲ ብተፈጥሮስ ነገር እዩ፣ ኣብ ነገር ይፍጠር ይብል ኣነ። ንሕናሲ ገለገለ ክኢላታት ኣሕዋትና እንታይ ይብሉና? እዛ ኣድማስ ኣብ ልዕለና ዘሎ ምስ ተፈጥረሲ ንሕና ኣብ ሓንቲ ኮኾብ ፈጢሩና። ሰለስተ ዓይነት ኢና ተፈጢርና ይብሉኒ። ከመይ ገይሮም ሰለስተ ዓይነት ተፈጢሮም? እዚኦም ዓበይቲ ክኢላታት እዮም። እንስሳ፣ ገረብ፣ ሰብ። ሰብ ምሉእ ሓላፍነት ተሸኪሙ። ኩልና ንሰማማዓሉ ክኸውን ይኽእል እንድዩ። ወዲ ሰብ እዚ ኩሉ ሓላፍነት ተሸከመ ንምንታይ ካብ እንስሳ ኣፈላለ መሲልካ? እዚ ገረብ ምሳሌ ብቐልቀላት፣ ብሽንተምንቲ፣ ብርስሓት፣ ብገለመለ ርስሓትን ፅሬትን መካይድትና ስለ ዝኾነ ብኡ በቁል። እንስሳ ድማ ካብዚ ብታሕቲ ኢና ንፋለጥ ምስኡ እምበር ካብዚ ብላዕሊ ምሳና ኣይራኸብን እዩ። ምኽንያቱ በዓል ከልቢ፣ በዓል ድሙ፣ በዓል ኣድጊ ገለስ ባንኪ ገለ ኣይከይድን እዩ። ወይ ከዓ ጉዕ በርበረ ይሸይጥን እዩ፣ ኣይዘርእን እዩ። ቻኽ ንብሎ እንድዩ ተፈጢሩ። ግን ዞባ ብሉ፣ ኮቦርታ ብሉ፣ ምታንቲ የብሉ፣ ገለ ብሉ፣ ኣይቀንእ፣ ኣይጀሃር፣ ኣይምካሕ። ከምዚ ናቶም ተውህቦ። ንሕና ደቂ ሰባት ግን ናይ ብሓቂ ከቢድ ሓላፍነት ተዋሃበና ሰባት ኢና። ቀዳማይ ነገር፣ ምስ ሰብ ሓውና ንኽንነብር እንድሕር ኮይንና፣ ከም በዓል በለጽ፣ ከም በዓል ክበልጽ እየ፣ ከም በዓል ልዕሊኡ ክኸውን እየ፣ ከም በዓል ካብኡ ክሓልፍ እየ ዝብል ስለ ዘለና፣ እንስሳ ካባና ይሓይሽ ኢልካ ብገለ ትግምት። ምናልባት ገሊኡ ሰብ ሕጂ ገለ ገለ ካባና እንታይ ይብለካ? ኣታ ንስኻ ትነብሮ ዘለኻስ ናብራ ከልቢ እዩ ይብለካ። ከልቢ ደኣ ጽቡቕ እንድዩ ዘሎ። ከልቢ ዞባ ብሉ፣ ናይ ማንነት ጸገም የብሉ። ዓዲ እንግሊዝ ተኸደ እንግሊዝ ይኸውን፣ እንግሊዝ ከም ዝኸውን ከዓ ኣይፈልጥን እዩ። ኣብዚ ተመጽአ ኤርትራዊ ይኹን ኤርትራዊ ከም ምዃኑ ኣይፈልጥን እዩ። እንስሳ ወላ ሓንቲ የብሉን። ንሕና ደቂ ሰባት ተሸኪምናዮ ዘለና ሓላፍነት ክብርትዕ፣ ቅንኢ፣ ትምክሕቲ፣ ጃህራ፣ ትዕቢት፣ ተመሊስካ እውን ትሕትና፣ ካብቶም ካልኦት ፍልይ ኢልካ ትሕትና፣ ዝያዳ ዝፈልጥ፣ ዘይፈልጥ፣ ኣእምሮ ዘለዎ፣ ኣእምሮ ዘይብሉ፣ ኣእምሮኡ ዝሰርሕ፣ ኣብ ከምዚ ዓለም ክትነብር ናይ ብሓቂ ኣብ ዓቢ ሓላፍነት ዝፈጠረና ስለ ዝኾነ፣ ግን ፈጣሪ ንዓና ፈጣሪ ንብሎ ኩልና፣ ገለና ረቢ ንብሎ፣ እቶም ቡድሂዝም እውን ናቶም ኣገላልፃ ኣለዎም፣ እቶም ሂንዱ ዝበሃሉ ብእምነታት ብዙሕ እንድዩ፣ እዚኦም እውን ናቶም ኣገላልፃ ኣለዎም እንድዩ። ሂብና ኣእምሮ ናህና ኣብ ብዙሕ ይኽፈል ኢልካስ ትግምቶ ኢኻ። ገሊኡ ሰብ ኣሎ፣ ንምሳሌ ጂንየስ ይብልዎ ገሊኦም፣ ወይ እዞም ዓረብ ከዓ ዓብቀሪ ይብልዎ። ገሊኦም ከዓ እንታይ ይብልዎ? ንገሊኡ ሰብ ከዓ ከምዚ ሱፐሪየር ናይ ምርዳእ ክእለቱስ ቁልጡፍ። ሕጂ ከምኡ ኮይና ማለት ኣይኮነን፣ ንምግላፅ እዩ። ሱፐሪየር እዩ፣ ንነገራት ቀልጢፉ ይርድኦ። እቲ ሳልሳይ እንታይ ይበሃል? ጂንየስ፣ ሱፐሪየር፣ ኖርማ፣ እዚ ኢንቴሊጀንት ዝበሃል ኣሎ። ምሳሌ እዚ በዓል ኢንቴሊጀንት ገለ መለ ሕጂስ ካብ በዓል ፕሮፌሰር ንላዕሊ ኣሎ፣ ተማሂሩ ፈሊጡ ነቲ ተማሃሮ ኣብ ግብሪ ዘውዕል። እንታይ ንበሃል ከ ኣለና? ዝበዛሕና ህዝቢ ዓለም ኮይኑ ዝስምዓኒ ኖርማል ንበሃል ኣለና። እዞም ኖርማል ናብ ዳል ዝቕይሩና ኣለዉ። ዳልን ኢድየትን ትሕተና ኣለዉ እንድዮም። ናብ ዳል ዝቕይሩካ ኖርማል ኮይንካ ተፈጢርካ፣ ኖርማል ኮይንካ ማለት እንታይ ማለት እዩ? ካብቶም ሰለስተ ዝተሓትካ ከለኻ ግን ብዙሕ ነገር ካብቶም ክልተ ዘይርድኡ ትርዳእ ኢኻ። መን ይሃስየካ? ኣተዓባብያ። እዚ ተዓባብያ እዚ ምድግጋም ገለ ከም በዓል ኣዴኻ ኣቦኻ ነዴኻ ፈቲሕዋ ኸይድ። ድሕሪ ኣቦኻ ዘዕብዩኻ ናቶም ጸገም ኣለዎም። እዚ ኩሉ ጸቕጢ እንታይ ይገብረካ? ናብ ዳል የቐይረካ። እቲ ታሕት ንላዕሊ ትረኽቦና። ንላዕሊ እንታይ እዮም? ኣንተ ወይ ሱፐሪየር፣ ጂኒየስ፣ ሱፐሪየር፣ ኢንተሊጀንት እዮም። ኖርማልን ዳልን ኢድየትን ግን ኖርማል ጎይቶኦም እዩ። ካብ ኖርማል ክትሕትኻ ዝኽእሉ ኣተዓባብያ፣ ግቡእኻ ምስኣን፣ ዘይምምካር፣ ልክዕ ትምህርቲ ዘይምምሃር፣ ሕቑፊ ኣቦኻ ዘይምጽጋብ፣ ሕቑፊ ኣዴኻ ዘይምጽጋብ፣ ሓልዮት ናይ ኣቦኻ ምስኣን፣ እዚታት ኩሉ ንሰብ እንታይ ይገብሮ? ካብ ኖርማል ኣውሪዱ ናብ ዳል ይቕይሮ። ዳል ማለት ይድንዝዝ። ምሳሌ ሲ ሓንጎልና ሲ ከምዚ ስብሒ እዩ ዝብልዎ ገሊኦም ምሁራን። ናይ ምሁራት ኣኻኺብና ኢና ነዕልል ዘለና እምበር ኩልና ባዕልና ዘምፃናዮ ምህዞ ጥራይ ኣይኮነን። ሕጂ ሕቑፊ ኣቦኻ እንድሕር፣ ኣቦስ ዓንዲ እዩ፣ ኣደ ሕቑፊ እያ፣ ስድራ ቤት ድማ ናይ ፍቕሪ ምልክት እዮም። እዚኦም ሰለስቲኦም እንድሕር ስኢንካ ናይ ግድን እዩ ስብሒ ስለ ዝኾነ ሓንጎልና መጀመርያ እንታይ ትገብር? ፍርሒ ሓድረካ። ፍርሒ ምስ ሓደረካ ኣብዚኣ ኩልና ክነስተውዕላ ዝግብኣና ነገር ኣላ። ፍርሒ ምስ ሓደረካ መን ክረኸበካ ኣለዎ? ዝተምሃረ፣ ትምህርቲ ዝወደአ፣ ኖርማል ዘይኮነ ኢንተሊጀንት ክረኽበካ ኣለዎ። ኢንተሊጀንት ሲ ንፍልጠቱ ኣብ ግብሪ ዘውዓለ ማለት እዩ። ብዙሓት ተኸታተልትና ይሓቱኒ እዮም ብዛዕባ እንታይ ኮንካ ዘይተመርዓኻ፣ እንታይ ኮንካ ናብራኻ ዘየመሓየሽካ ኢሎም ይሓቱኒ። ኣነ ኸዓ መቸም ከምቲ ኣቐዲመ ተዛረብክዎ ልክዕ ላዕሊ ናብራኻ ክተመሓይሽ ዝእዝዘካ ወይ ዘይእዝዘካ ዘይኮነ፣ ንሱ ዝእዝዘካ ናካ ሞራልን ናካ ክእለትን ናካ ፍልጠትን እንድዩ። ታስየ ስለ ዝኾንኩ፣ ታስየ ስለ ዝዓበኹ፣ ብዙሕ ነገራት ጎዲሉኒ ኢለ ስለ ዘእመንክዋ ነፍሰይ ብዙሕ ናይ ሓዳር ድሌት ኣይገበርኩን። እቲ ኣነ ዝወልዶ ሰብሲ ከማይ ካይሳቐ ኢለ። ምኽንያቱ ሕልና፣ እታ ሕልናስ ኣይተሓኸኸተን ነይራ ብነፍሰይ ነው። እቲ ወደይ ዝውለድሲ ኣደንጊጹኒ። ኣነ እኳ ከምዚ ኢለ ተጸጊመ፣ ናይ ማንነት ጸገም ዘለኒ፣ እሞ ኣነ ተረቢሸ፣ እቶም ዘዕበዩኒ ገለ ብቑዕ ኮይነ ዘየዕብዮ ቆልዓስ እንታይ ገበረ ብዝብል እምበር፣ ንዓኻ ትመስል ሲስእንና ከማኻ ጽግምቲ። ጽጉም ተደመራ ጽግምቲ እንድሕር ወሊድካስ እቲ ቆልዓሲ፣ ክልተ ጸገም፣ ብክልተ ጸገም ሽጋራ ኮይኑ ማለት ተኸኽ ከብል እዩ። እዚ ንሱ ማለት እየ እምበር፣ ሓዳር ምጽላእ ገለ ኣይኮነን። ግንሲ ሓዳር ገይረ እንታይ ክኸውን እየ ትብለኻ ነው። ባይታታት ከኣ ስኢንካ ኢኻ። ባይታ ዝገበርካ ድሕሪ ባይታኻ ኩሉ ተዳኸመ፣ ተዳሂልካ፣ ኣቦን ኣደን ስኢንካ፣ እቶም ዘዕበዩኻ ኣይሓለዩልካን፣ ከምቲ ዝግባእ ኣይሓለዩልካን። ኣይሓለዩልካን ማለትሲ ሓልዮት ጠፊእዎም ዘይኮነስ፣ ንዘኽታምሲ ከምኡ ይግበር ኢሎም ኣሚኖም። ሰብ ኣቦን ኣዲኡን ተሕፅዮም ሰብ ዘኽታም እዩ። ጥራይ ኣዲኡ ዝሞተቶ ተኸመና ሓይሽ። ኣዲኡ ዝሞተቶሲ ኣኩኡ ረክብ። ጥዑይ ኣኮ ረክብ። ኣቦኡ ዝሞቶ ሓወቦኡ ረክብ። ኣነ ኩሉ እየ ስኢነ። ሓወቦ ስኢነ። ብቑዕ ኣኮ ስኢነ። ከምዚ ስለ ዝኾነ፣ እቲ ዝገብሮ ሓዳር ወደይ ከምዚ ኣነ ዝረኸብክዎ ከይረክብ ፈሪሀ፣ ብቑዕ ኣይኮንኩን ኢለ ንነብሰይ ስለ ዝፈረድኩ ሓዳር ኣይገበርኩን ማለት እዩ። ብዛዕባ ፍቕሪ ክሓቱኻ፣ ፍቕሪ እኮ ምስኡ ተኣሳሰረ እንድዩ። ፍቕሪ ክሓቱኻ ክእሉ እንድዮም። ፍቕሪ ብናተይ ርድኢት እምነት፣ ሕውነት፣ ምክብባር፣ ዘይንዕቐካ ዘይትንዕቆ፣ ዝኣምነካ ትኣምኖ እንድዩ። ምናልባት ከተማልኦ እውን ኣይትኽእልን ትኸውን። ኣነ ሕጂ ፍቕሪ ከም ሓላፍነት እየ ዝወስዶ። የፍርሃኒ እዩ ፍቕሪ። ሓላፍነት ኣይፈቱን እየ። እምብዛ ናይቲ ጸቕጢሲ ሰብ ከማን ብዙሕ ከፍቅሮ ኣይፈቱን እየ። ከምዚ ፍቕሪ ክሕዘኒ፣ ኣዳፕት ክሕዞ ነጻ ክኸውን እየ ዝደሊ። ምኽንያቱ ናጽነት እየ ስኢነ ዓብየ። ባዕለይሲ ነጻ ኣይኮንኩን። ፍቕሪ ክተፍቅር እኮ መጀመርያ ባዕልኻ ናጽነት ክትጸግብ ኣለካ። ነጻ ክትከውን ኣለካ። ጸቕጢ ዘይብልካ፣ ንነብስኻ ክትኣምና ኣለካ። ንነብስኻስ ክትኣምና ኣለካ። ኣነ ብቑዕ እየ። ኣነ ኮነኪ እየ። ኣነ ኮነኪ እየ ክብላ ንሰበይትስ ይሓፍር። በርከ ኣይትኸውንን ኢኻ ኢሎም ስለ ዘዕበዩኒ። ንጓልሲ ኣቕሪበሲ ኣነስ ፈትወኪ እየ፣ ኮነኪ እየ ካይብላስ እንታይ ስራሕ ክኽእል፣ እንታይ ፍልጠት ኣለኒ ስለ ዝብል እቲ ፍቕርስ የቋርጾ፣ ኣብ ፍቶት ይገድፎ። ፍቕርን ፍቶትን ይፈላለ እንድዩ፣ ክልተ ቅዋም ኢና። ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ ዘይትንዕቆ፣ ዝኣምነካ ትኣምኖ እንድዩ። ፍቶት ግን ፊዮሪ ትፈትዎ ኢኻ፣ ግን ኣይተፍቅሮን ኢኻ። ፊዮሪ ይቕምስል እንድዩ። ከልቢ ሕጂ ከልቢ ኩርኩር ገለ ትፈትዎ ኢኻ፣ ግን ኣይተፍቅሮን ኢኻ። ይዛረብን እዩ፣ ኣምሓርኛ ይኽእል፣ ትግርኛ ይኽእል። ሕጂ ትፈትዋ፣ ግን ኣዋልድ ይፈቱ። ምናዳ ጽቡቕ ተኸደነት ጓል ገለ መለ፣ ወላ ዝኾነ ነገር ምሳስ ደስ ዝብለኒ ባህጊ ኣለኒ። እቲ ባህጊ ግን ክገብሮ ኣይክእልን። ገለ ገለታት ይዕንቅፍ፣ እንታይ ከለኒ? ኣውሪድለይ፣ ተውሳኺ ማኪና ዘይገዛእኹ። ከምኡታ ጸገማት ስለ ዘሎ፣ ከምዚ ዓይነት ጸገማት ኣሎ ኣብ ዓለም ማለት እየ። ሓቲ ዘይትምርዖ ገለ ብሉኒ እንድዮም። ዘይመርዕወኒ ምኽንያት ከም ሓሳብ የቕርበሎም እየ። ምኽንያቱስ ንመርዓሲ ብቕዓት የብለይን ኢለ ንነፍሰይ የእሚነ እየ። ኣይትበቅዕን ኢኻ። ልብኻ ምስ ኣእምሮኻ ይዛረብ እንዲ። ሰብሲ ብልቢ እንዲ ዘፍቅር። ግን ንፍቕሪ ዲሳይድ ዝገብሮ ድማ ርእሲ እዩ። ርእሲ ግን፣ ርእሲ ንልቢ ክተፍቅር ኮላ፣ እቲ ርእሲ እንታይ ይብል? ነቲ ልቢ እንታይ ይብሎ? ኖ፣ ኖ፣ ኣይትኾነካን እያ፣ ኣይትበቅዕን ኢኻ፣ ትጸርፈካ እያ፣ ትዋርደካ እያ፣ ገለ ስለ ዝብለካ፣ እቲ ፍቕሪ ተቋርጾ። ግን ድልየት ኣሎ ማለት እዩ። እቲ ድልየት ኣሎ። ግን ኣብ ፍቕሪ ክትኣቱ ግን ብቕዓት የለን። ፍቕሪ ንባዕሉስ ብቕዓት እዩ። ብቑዕ ኢልካ እንድሕር ዘይኣሚንካስ፣ ኣብ ፍቕሪ ክትኣቱ ገለ መለ ኣይትኽእልን ኢኻ። እቲ ፕሮብለም ንሱ እዩ ማለት እየ። ክተፍቅር እንድሕር ኮይንካሲ፣ መጀመርያ ነብስኻ ከተፍቅር ኣለካ፣ ኖ? ባዕላ ነብስኻ ከማን ተሕርቐካ እዩ፣ ኖ? ትተዓባቢኻ ገለ እንድሕር ዘጉየካ፣ ጸሊእኻያ ኣለኻ ነብስኻ ማለት እዩ። ክትቀትላ ኣይትደልን ኢኻ፣ ግንሲ፣ ክላእ፣ ስቕ ኢላ ነብሲ እዚኣ ገለ ትብል ኢኻ፣ ኖ? ሕጅስ ክትምርዖ፣ ሓዳር ክተብር፣ ክተፍቅር እንድሕር ኮይንካ፣ ብፍቕሪ በዛኻ ውሽጥኻ ጥዑይ መሲልዎን ዝቐርባኻ ኣለዋ። ግን ንስኻ ውሽጥኻ ስለ ዘይትኣምኖ ነቲ ውሽጥኻ፣ ኣሲ ኢልካ ዘይከውን ዘረባታት ክትለግብ ኣይደለኻ፣ ናይ ንፍቕርስ ኣየመሓድሮን ኢልካ ኣሚንካ ኢኻ። ላ፣ ኣብታት የለና፣ ንሕና ገለ ኢልካ ትብሎ፣ ምኽንያቱ ኣይተመሓድሮን ኢኻ፣ ኖ? ካብ ዘይተመሓድሮ ከዓ ሽግር እዩ። ፍቕርሲ ሓላፍነት እዩ፣ ኖ? ፍቕሪ ሓልዮት ገለ መለ ስለ ዝኾነ፣ ምናልባት ብቑዕ ኣይኮንካ፣ ምናልባት ተባእሳይ ዝፈትዋ ኣለዋ። ከምኡታት ንሳተን ከዓ ነናተን ሕማም እኮ ኣለዋ። ደፋር ዝፈትዋ ኣለዋ። ተዛራባይ ኮይኑ ድማ ዘረብኡ ካባና ንላዕሊ ብቕዓት ዘለዎን ክህልዉ ይኽእሉ እዮም። ብቑዕ ዘረባ፣ ተኣማሚኑ ዝዛረብ፣ እዚታት ክጎድለካ ይኽእል እዩ። ይጎድለኒ ኢልካ ንነብስኻ ስለ ዘእመንካያ፣ ከም ዘይቀርባኻ ጌርካ ትገልጸለን። ወይ ድኹም እባ ኢለን፣ ንፍቕሪ ብቑዕ ኣይኮነን ኢለን፣ ንስኻ ምስ ብየማን ምስኻ ንሰን ብጸጋም ይኸዳ ማለት እዩ። ዝኸበርኩም ተኸታተልትና፣ በዚ ሎሚ ጌርናዮ ዘለና ክትዓግቡ ተስፋ ንገብር። ካልእ ግዜ ኸኣ ብኻልእ ኣርእስትታት ክነዕልል ብሰላም ንራኸብ።